مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنك أسأس المسلطات كعدم محتطات الحزاء بذكار يسكبر عب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي ናይ ዓርቢ 23 ሚያዝያ 2021 መደብና ሕጂ ይጅምራሎ ክቡራት ተኸታተልቲ መስትያት ቤትና ከመወትሩ ሰላምታ ኣይርሳዕናን ምሳና ፅንሑ ቅድሚ 6 ኣዋርሕ ኣብ ክልል ትግራይ ኩናት ድሕሪ ምውልዑ ኣብቲ ክልል ካብ ዝነበራ 4 ማዓስከራት ስደተኛታት እተን ክልተ ካብ ጥቕሚ ወፃኢ ስለ ዝኾና ኣብ ክልል ኣምሓራ ደባርቅ ኣብ ዝበሃል ቦታ ሓድሽ ማዓስከር ስደተኛታት ክህነፅ ምዃኑ ላዕለዋይ ኮሚሽነር ስደተኛታት ሕቡራት ሃገራት ኣፍሊጡ ትካል ስደተኛታት ውድብ ሕቡራት ሃገራት ምስ ኤጀንሲ ስደተኛታትን ተመለስትን ብምዃን ከም መተካእታ ናይተን ኣብ ትግራይ ተዓፅየን ዘለዋ ክልተ ማዓስከራት ስደተኛታት ኣብ ክልል ኣምሓራ ከተማ ደባርቅ ካልእ ሓድሽ ማዓስከር ንምህናፅ ቦታ ናይ ምፍላይ መስርሕ ከም ዝተፃፈፈ ቢቢሲ ሎሚ ኣብ ዘውፅኦ ሓበሬታ ገሊጹ ትካል ስደተኛታት ውድብ ሕቡራት ሃገራት ኣብቲ ቦታ ንኤርትራውያን ዝኸውን ማዓስከር ስደተኛታት ንምጅማር ሕጋዊ ሰነዳት ይፅበ ምህላው እውን ቢቢሲ ወሲኹ ኣፍሊጡ እቲ ትካል ከም ዝሓበሮ እቲ ሓድሽ ማዓስከር ስደተኛታት ክረምቲ ቅድሚ ምጅማሩ ተወዲኡ እቶም ስደተኛታት ናብኡ ናይ ምግዓዝ ውጥን ወፂኡ ኣሎ ከም ዝፍለጥ ሽመልባን ሕንፃፅን በቲ ዝተኻየደ ኩናት ሙሉእ ብምሉእ ዓንየንን ብኣሸሓት ዝቁፀሩ ኣብተን ማዓስከራት ዝቕመጡ ዝነበሩ ኤርትራውያን ስደተኛታት ከዓ ገሊኦም ናብ ኤርትራ ብሓይሊ ከም ዝተወስዱን ገለ ከዓ እግሮም ናብ ዝመርሖም ፋሕፋሕ ከም ዝበሉን ዝተረፉ ድማ ናብ ማዓስከራት ዓዲ ሓርሽን ማይ ዓይንን ሰጊሮም እዮም ካብቶም ኣብ ማዓስከራት ሕንፃፅን ሽመልባን ዝነበሩ ኣስታት 2500 ዝኾኑ ኣብ ኣዲስ ኣበባ ከም ዝርከቡ ዋና ፀሓፊ ኤጀንሲ ስደተኛታትን ተመለስትን ኣቶ ተስፋሁን ጎበዛይ ይሕብር ኣቶ ተስፋሁን ጎበዛይ ኣብዘን ዓንየን ዝርከባ ክልተ ማዓስከራት ካብ ዝነበሩ ልዕሊ 21,000 ስደተኛታት ብጀካ እቶም ናብ ዓዲ ሓርሽን ማይ ዓይንን ዝሰገሩ እቶም ዝተረፉ ኣበይ ከም ዝኣተውን ምፍላጥ ምዝገባ ክካየድ ትካል ስደተኛታት ውድብ ሕቡራት ሃገራት ብዝሓተቶ መሰረት ምዝገባ ከም ዝተኻየደ እውን ገሊጹ ኣብ ኢትዮጵያ ወሃቢት ቃል ቤት ፅሕፈት ትካል ስደተኛታት ውድብ ሕቡራት ሃገራት ኤልሳቤት ኣርሰንዶርፍ ንቢቢሲ ኣብ ዝለኣኸቶ መልእኽቲ ኣብዚ እዋን እቲ ትካል ልዕሊ 45,000 ኤርትራውያን ስደተኛታት ሓተቲ ዕቑባን ኣብ ኣዲስ ኣበባ ከም ዝመዝገበ ሓቢራ እታ ወሃቢት ቃል ካብዚኦም እተን 25,255 ደቂ ኣንስትዮ ከም ዝኾናን ክሳብ መፋርቕ ወርሒ መያዝያ ኣብ ዝነበረ ግዜ ጥራይ ካብ ትግራይ ናብ ኣዲስ ኣበባ ዝመፁ 2,500 ኤርትራውያን ስደተኛታት ከም ዝተመዝገቡ ገሊጻ ቢቢሲ ዘዘራረቦም ኣብ ኣዲስ ኣበባ ዝርከቡ ስደተኛታት ናብ ቤት ፅሕፈት ትካል ስደተኛታት ውድብ ሕቡራት ሃገራት ብምኻድ ከም ዝተመዝገቡ ብምሕባር ናብተን ኣብ ኣገልግሎት ዘለዋ ማዓስከር ስደተኛታት ናይ ምምላስ ድሌት ከም ዘይብሎም ተዛሪቦም ሓደ ካብዚኦም ኣብ ከቢድ ፀገም ከም ዝርከብ ዝሓበረ መንእሰይ ምስ ካልኦት ብዙሓት ሰባት ብምዃን ናይ ሓባር ገዛ ተኻርዩ ከም ዝነብር ይገልጽ እዚ ካብ ወፃኢ ዝርከቡ ኣዝማዱ ብዝስደደሉ ውሑድ ናይ ሓዋላ ገንዘብ ከም ዝናበር ዝገለፀ ውልቀ ሰብ ወፃኢታት ንምቁጣብ ብሓባር ገዛ ተኻርዩ ምንባር ከም ኣማራፂ ከም ዝወሰዶ የረድእ ንሱ ናብተን ኣብ ትግራይ ዝርከባ ማዓስከር ስደተኛታት ካብ ምምላስ ምስ ኩሉ ቁጠባዊ ፀገማቱ ኣብ ከተማ ኣዲስ ኣበባ ክፀንሕ ከም ዝመርፅ እዩ ዝሕብር ብምቕፃል ኣብዚ እዋን ኣብ ትግራይ ሰራዊት ኤርትራ የጥቃዓና ኣሎ ኢሎም ንዓና መዝሓሊ ሕርቃኖም ከይገብሩና ስግኣትን ፍርሕን ኣለና ይብል ስግኣት እዚ መንእሰይ ሓቂ ምዃኑ ዝሕብር ዋና ፀሓፊ ኤጀንሲ ስደተኛታት ተመለስትን ኣቶ ተስፋሁን ጎበዛይ ቅድሚ ሕጂ ዝገበርናየ ጌጋ ክድገም የብሉን ኢሉ ኣቶ ተስፋሁን ጎበዛይ ሓድሽ ማዓስከር ስደተኛታት ንምስራሕ ንጥፈታት ይካየዱ ከም ዘለዉ ብምሕባር ዓለም ለኻዊ መለክዒታት ዘማልአ ቁኑዕ ቦታ ንምምራፅ ግን ገና ብዙሕ ከም ዝተርፎም ኣብርህዮም ካብዚ ብምብጋስ እቲ ማዓስከር እቶም ስደተኛታት ስግኣት ፈጢሮም
ካብ ዝሃደሙሉ ቦታ ርሕቕ ክብል ኣለዎ ዝብል ሓሳብ ቀዳምነት ዝውሃቦ ከም ዝኾነ ኣቶ ተስፋሁን ይሕብር። ኣብ ኢትዮጵያ ወሃቢት ቃል ቤት ፅሕፈት ትካል ስደተኛታት ውድብ ሕቡራት ሃገራት ኤልሳቤት ኣርሰንዶርፍ እቶም ካብ ትግራይ ሃዲሞም ናብ ኣዲስ ኣበባ መፂኦም ዘለዉ ስደተኛታት ናብ ትግራይ ከይምለሱ ዘለዎም ስግኣት እቲ ቤት ፅሕፈት ከም ዝርድኦን ሚዛን ከም ዝህቦን እያ ንቢቢሲ ገሊጻ ዘላ። ቢቢሲ ዘዘራረቦም ስደተኛታት ኣብ እዋን እቲ ኩናት ኣብተን ማዓስከራትን ከይተረፈ ኩናት ከም ዝነበረ ብምሕባር ካብተን ማዓስከራት ሃዲሞም ኣብ ጥቆኦም ናብ ዝርከባ ከተማታት ብኡ ኣቢሎም ውን ናብ ኣዲስ ኣበባ ክሳብ ዝበፅሑ ብዙሕ ኣሰቀቐ ነገራት ከም ዝገጠሞም እዮም ዝገልፁ። እቶም ስደተኛታት ኣብ ኣዲስ ኣበባ ምስ መፁ ከምኡ ውን ኣብ ቤት ፅሕፈት ትካል ስደተኛታት ውድብ ሕቡራት ሃገራት ምስተመዝገቡ ውን እንተኾነ ከም ሕክምና ዝኣመሰለ ኣገልግሎታት ይረኽቡ ከምዘየለዉ ገሊፆም። ኣቶ ተስፋሁን ጎበዛይ እቲ ፀገም ሕጂ ከም ዝተፈትሐ ብምሕባር እቶም ስደተኛታት ናብ ኤርትራ ክመልሱና እዮም ዝብል ስግኣት ስለ ዝነበሮም ኣገልግሎት ንምሃብ ይፅገሙ ከም ዝነበሩ ይሕብር። ብዙሕ ፀገማት ዘለዎም ስደተኛታት እኳ እንተሃለዉ ካብ ማዓስከራት ስደተኛታት ወፃኢ ክነብሩ ዝደልዩ ከም ዘለዉ እውን ቢቢሲ ኣዘራሪቡሎ። ሓደ ስሙ ክጥቀስ ዘይደለየ ኤርትራዊ ስደተኛ ኣነ መንገዲ ኣለኒ ናብ ካልእ ሃገር ንክኸይደ ዝፅበ ዘለኹ ስራሕ የብለይን ግን ገዛ ተኻሪእ ዝነብር ናብ ማዓስከር ክምለስ ኣይደልን እየ መንገደይ ከይተዓነቐፈኒ ከዓ ስግኣት ኣለኒ ይብል። ኢትዮጵያ ነቶም ካብ ማዓስከር ወፃኢ ክነብሩ ዝደልዩ ስደተኛታት ከም ድላዮም ንክነብሩ ዘፍቅድ ሕጊ ከም ዘለዋ ዝሓበረ ኣቶ ተስፋሁን እንተኾነ እተን ካብ ማዓስከር ወፃኢ ንዝነብሩ ስደተኛታት ደገፍ ክህባ ቃል ዝኣተዋ ለገስቲ ሃገራት ቃለን ስለ ዘየኽብራ ፀገማት ከም ዘሎ ብምሕባር ዝኣተወኦ ቃል ክኽብራ ተማሕፂኖም። ቁፅሪ ናይቶም ካብ ትግራይ ናብ ከተማ ኣዲስ ኣበባ ዝመፁ ስደተኛታት ኣብ ሓፂር ግዜ ክብ ስለ ዝበለ ምስ ናህሪ ናብራን ወሰኽ ዋጋ ክራይ ገዛን ተተሓሒዙ ብዙሕ ከም ዝዝረብ እውን ኣቶ ተስፋሁን ይዛረብ። ካብዚ ብተወሳኺ ኣብ ትግራይ ኩናት ካብ ዝጅምር ክሳብ ሕጂ 156 ኤርትራውያን ብዝተፈላለየ ምኽንያት ተኣሲሮም ምንባሮም ኮሚሽን ፖሊስ ኣዲስ ኣበባ ኣፍሊጡ ነይሩ። እንተኾነ ካብ ማዓስከራት ወፂኦም ንዝነብሩ ስደተኛታት ዝቕበላ ከተማታት ክኽተልኦ ዘለዎም ፖሊሲ ከም ዘሎ ዝሕብር ኣቶ ተስፋሁን ሓንቲ ከተማ ንበይና ብዙሓት ስደተኛታት ክትሕዝ እቲ ፖሊሲ ከም ዘይፈቅድ ገሊፁ። ኣብዚ ሎሚ እዋን ክልል ኣምሓራ ንባዕላ በቲ ብሱዳን በቲ ብዕጡቃት ኦነግ በቲ ሓደ ሸነኽ እውን ብወገን ትግራይ ብዙሕ ፀገማት እዩ ዘለዋ። ኣብዘን ዝሓለፋ መዓልትታት እውን ናይቲ ክልል መንእሰያት ንመንግስቲ ብምቅዋም ኣብ ሰልፊ እዮም ዝርከቡ። ንኤርትራውያን ስደተኛታት ውሕስ ክኸውን ዝኽእል ከባቢ ኣብ ኢትዮጵያ ደሊኻ ክርከብ ዝከኣል ኣይመስለናን። እቲ ዝሓሸ ኣማራፂ ከዓ ነቶም ስደተኛታት ካብ ኢትዮጵያ ወፃኢ ናብ ሳልሳይ ሃገር ምስግጋሮም እዩ። እምበር ክልል ኣምሓራ እውን ናይ መዓልታት ወይ ኣዋርሒ ጉዳይ እንተዘይኮይኑ ምሕማሱ ኣይተርፎን እዩ ዝመስል። ምስያብ ቤትና ካብ ኑርንበርግ ጀርመን ዝፍኖ መደብ እዩ። ንጥፍኣትና ኣይነበጁ ደቅና ፃውዒት ንሰላማዊ ሰልፊ ብኤርትራውያን ደቂ ኣንስትዮ ተቐማጦ ጀርመን። ንሕና ደቂ ኣንስትዮ ተቐማጦ ሃገረ ጀርመን ነዚ ኣብ ልዕሊ ሃገርናን ህዝብናን ብፍላይ ኣብ ልዕሊ መንእሰያትን ህፃናትን ዓመፅ ደቂ ኣንስትዮ ዝፍፀም ዘሎ ጸሊም ታሪክ ንምኹናን ከምኡውን ነቶም ኣብ ኤርትራ ብመቕዘፍቲ ደቆም ብእህታ ተረሚሶም ዘለዉ ኣቦታትናን ኣዴታትናን ናብ ቅርዓት ወፂና ኣብዛ ዕለት ንዓለም ድምፂ ክንኮኖም ብቕፅበት ንፅውዕ እዚ እዋን ይፅንሓለይ ዘይበሃሎ መድረኽ በፂሕና ከም ዘለና ነዘኻኽር። መተሓሳሰቢ ኩላትና ጸሊም ክዳውንቲ ተኸዲና ክንመፅእ ነዘኻኽር። ንራኸበሉ ቦታ ኣብ ፍራንክፎርት ኣማይን ሃባንሆፍ ካይዘር ስትራሴ ዕለት 24 ወርሒ 4 2021 ሰዓት 2 ብደሓን ምፁ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ
تاوخ قنا مستلي فتحي